መልእኽቲ ጳውሎስ ናብ ሰብ ሮሜ ምዕራፍ 10 ቁጽሪ 1ን 2ን። ኣሕዋተየ፣ ብፍልጠት ደኣ ኣይኮነን እምበር፣ ንኣምላኽ ቅንኣት ከም ዘለዎምሲ ኣነ እምስክረሎም ኣለኹ እሞ፣ ንሳቶም ክድሕኑ ስሊኦም ሃረርታ ልበይ ናብ ኣምላኽ ጸሎተይን እዩ። ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እዩ እሞ፣ ጽድቂ ኣምላኽ ሰኣን ምፍላጦም፣ ጽድቂ ርእሶም ክተኽሉ ብምድላዮምሲ፣ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ድሕነት ንኹሉ እዩ። ቁጽሪ 5። ሙሴ ብዛዕባ እቲ ካብ ሕጊ ዝመጽእ ጽድቂ፣ እቲ ዝገብሮ ሰብ ብኡ ብህይወት ክነብር እዩ እናበለ ይጽሕፍ እዩ እሞ፣ እቲ ካብ እምነት ዝመጽእ ጽድቂ ግና ከምዚ ይብል፣ ብልብኻ መን ናብ ሰማይ ክድይብ እዩ ኣይትበል። እዚ ማለት ንክርስቶስ ከውርዶ፣ ወይስ ናብ መዓሙቕሲ መን ክወርድ እዩ? እዚ ማለት ንክርስቶስ ካብ ምዉታት ከውጽኦ። እንታይ ደኣ ይብል? እቲ ቃል ኣብ ኣፍካን ልብኻን ጥቓኻ እዩ። እዚ ማለት እቲ ንሕና ንሰብኮ ቃል እምነት እዩ። እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ስለዚ ብኣፍካ ኢየሱስ ጐይታ ምዃኑ እንተ ነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተ ኣመንካ፣ ክትድሕን ኢኻ። ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ንሱስ ሓደ ጐይታ እዩ፣ ነቶም ዝጽውዕዎ ኩሎም እውን ሃብታም እዩ። እሞ ኣብ መንጎ ኣይሁዳውን ጽርኣውን ሌላን ጉሌላን የልቦን። ቁጽሪ 14። ግናኸ ነቲ ብእኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑኸ ከመይ ገይሮም ብእኡ ክኣምኑ? ብዘይ ሰባኺኸ ከመይ ገይሮም ክሰምዑ? ከመዮ ኣእጋር እቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተ ዘይተላእኩስ ከመይ ገይሮም ዶ ክሰብኩ እዮም? ቁጽሪ 16። ግናኸ ኢሳያስ እውን፣ "ጐይታይ ንምስክርና መን ኣመኖ?" ይብል እዩ እሞ፣ ኩላቶም ንወንጌል ኣይተኣዘዝዋን። እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቓል ክርስቶስ እዩ። ቁጽሪ 18። ኣነ ግና ከቶ ዶ ኣይሰምዑን እዮም እብል ኣለኹ። ደሃዮም ናብ ኩሉ ምድሪ ወጸ፣ ቃሎም እውን ክሳዕ ወሰን ዓለም በጽሐ። ብሓቂ እባ ሰሚዖም። ኣነ ግና እስራኤል ከሞ ኣይፈለጠን ድዩ እብል ኣለኹ። ቅድም ሙሴ፣ "ኣነ ህዝቢ ብዘይኮነ ከቕንዓኩም፣ ኣእምሮ ብዘይብሉ ህዝቢ እውን ከኾርየኩም እየ" ይብል። ኢሳያስ እውን ደፊሩ፣ "ነቶም ዘይደለዩኒ ተረኸብኩሎም፣ ንዘይሓተቱለይ እውን ተገለጽኩሎም" ይብል እዩ። ብዛዕባ እስራኤል ግና፣ "ናብ ዘይእዙዝን ተቓዋምን ህዝቢ ምሉእ መዓልቲ ኢደይ ዘርጋሕኩ" እዩ ዝብል።